ኦርካ ዝብል መጸውዒ ካብ ላቲን ዝመጸ ኮይኑ ገዚፍ ዓሳ ነባሪ ዝብል ትርጉም ኣለዎ። ኦርካ ብጣዕሚ ገዚፍን ጉልበተኛን ዝኾነ ናይ ዶልፊን ዓሌት ዘለዎ ማያዊ ኣካል እዩ። እዚ ልዑል ብልሕን ናይ ተመሓዛይነት ክእለትን ዘለዎ ገዚፍ እንስሳ ኣብ ኩሎም ውቅያኖሳት ዝርከብ እዩ። እቲ ዘለዎ ብሉጽ ብልሕን ናይ ተመሓዛውነት ክእለትን ምስ ደቂ ሰባት ቶሎ ክላመድን ክመሓዘን ይሕግዞ። ነዚ እዩ እውን እዞም ገዘፍቲ ዓሌት ዶልፊን ዝኾኑ ማያዊ ኣካላት ብኣሰልጠንቲ ተመረጽቲ ዝገብሮም። ብዙሓት ኣሰልጠንቲ ግን ዘለዎም ብልሒ፣ ጥንካረን ሰሓባይ መልክዕን ጥራይ እምበር ኣብ ዘድልዮም ሰዓት ጨካናትን ቀተልትን ክኾኑ ከም ዝኽእሉ ይዝንግዑ እዮም። እዞም ንክትሪኦም ሰሓብቲ ገዘፍቲ ማያዊ ኣካላት ኣብ ዝኾነ ሰዓት ምኽንያቱ ብዘይተፈልጠ ናብ ኣረመኔያዊ እንስሳ ክቕየሩ ይኽእሉ እዮም። እዞም ገዘፍትን ብጥንካረኦም መዘና ኣልቦን ዝኾኑ ኦርካ ከጥቅዑ ኣብ ዝሓሰብሉ እዋን ሕማቕ ሞት ካብ ምሟት ወጻኢ ነቲ ጥንካረኦም ክትዓግትን ጠጠው ክተብልን ዘይሕሰብ እዩ። ሰላም ሰላም፣ ከመይ ትኾኑ ክቡራት ተኸታተልቲ መደብና? ንሎሚ እምበኣር ዛንታ እታ ግዳይ እዞም ሰሓብትን ገዘፍትን ዝኾኑ ማያዊ ኣካላት ኦርካ ዝኾነት ጆሲካ ራድክሊፍ ዝተባህለት ኣሰልጣኒት ኦርካ ሒዝናልኩም መጺና ኣለና። ነዚ ቻናል ሓደስቲ ዝኾንኩም ሳብስክራይብ ብምግባር ቤተሰብ ክትኾኑ እናተላበኹ ሰናይ ምክትታል ክኾነልኩም ድማ ይምነ። ጀሲካ ራድክሊፍ ገና ኣብ ህጻንነታ እያ ብፍቕሪ ማያዊ ኣካላት ተለኺፋ። ነዚ ምኽንያታ እውን ወላዲ ኣቦኣ ምስ ማያዊ ኣካላት ዝሰርሕ ማሪን ባዮሎጂስት ስለ ዝነበረ እዩ። ወላዲ ኣቦኣ ገና ብህጻንነታ እዩ ናብቲ ዝሰርሐሉ ገምገም ባሕሪ ፓሲፊክ ውቅያኖስ ሒዝዋ ዝኸይድ ነይሩ። ወላዲ ኣቦኣ ብዛዕባ ዶልፊን ከጽንዕ ናብ ዌልስ ኣብ ዝተጓዕዘሉ እዋን እውን ምስኡ ተጓዒዛ ትሕግዞን ክዋነት ማያዊ ኣካላትን ትዕዘብ ነይራ። ብፍላይ ኸዓ ኣብ ሄቨን ማሪን ፓርክ ይካየድ ዝነበረ ምርኢት ኦርካ ልባ ከሸፍታ ጀመረ። በዚ ዝተለዓለ ጀሲካ ራድክሊፍ ኣብ 19 ዓመታ ኣሰልጣኒት ኦርካ ንምዃን ወሲና ስልጠና ክትወስድ ናብ መሰልጠኒ ተጸንበረት። ናብቲ ናይ ማሪን ባዮሎጂ ትምህርታ ናታ ክቱር ድልየትን ባህግን ተሓዊስዎ ኣብ ሓደ ዓመት ውሽጢ ስልጠናኣ ዛዚማ ኣሰልጣኒት ኦርካ ኮይና ተመረቐት። ገና ኣብ ንኡስ ዕድመኣ ኣብ 21 ዓመታ ድማ ኣብቲ ፓርክ ናይቲ ዝዓበየ ማሎ ዝተባህለ ኦርካ ኣሰልጣኒት ኮይና ተመደበት። ማሎ ኣብቲ ፓርክ ህቡብ ዝኾነ ዝዓበየን ኦርካ እንትኸውን ቁመቱ 7 ሜትሮ ክኸውን እንከሎ ክብደቱ ድማ 5500 ኪሎ ግራም ዝምዘን እዩ። ማሎ ማእኸል ስሕበት ኣብ ሄቨን ፓርክ ዝካየድ ምርኢት ኦርካ እዩ። ጀሲካ ምስ ማሎ ዘካየድዎ ምርኢት ኦርካ ብዓይነቱን ሰሓባይነቱን ፍልይ ዝበለ ስለ ዝነበረ ብዙሓት ሃወጽቲ ናብቲ ምርኢት ኦርካ ክውሕዙ ገይሩ እዩ። በብሰሙኑ እውን ብኣሽሓት ዝቑጸሩ ሃወጽቲ ጀሲካ ምስ ማሎ እተካይዶ ምርኢት ኦርካ ንምርኣይ ይውሕዙ ነይሮም። ጀሲካ ምስ ማሎ ዝነበሮም ዝምድና ንሃወጽቲ ጥራይ ዘይኮነስ ንመሳርሕታ እውን ዘገረመ እዩ ነይሩ። ድሕሪ ዝተወሰኑ ግዜያት ግን ማሎ ሕማቕ ባህርያት ከርኢ ጀመረ። ኣብ እዋን ምግቢ ምቁጣዕ፣ ነቲ መሐንበሲ ጋብላ በቲ ገዚፍ ጭርኡ ምህራም፣ ዘይምምእዛዝን ዝኣመሰሉ ባህርያት ከርኢ ጀመረ። ሓደ እዋን እናተመገበ እናሃለወ ብጣዕሚ ተቖጢዑ ነቲ መሐንበሲ ጋብላ ከናውጾ ምስ ጀመረ እቶም መሳርሕታ ሃዲሞም ወጺኦም እዮም። ነገር ግን ማሎ ዋላ እኳ ነቶም መሳርሕታ ከምዚ ዓይነት ሕማቕ ባህርያት የርእዮም እንተነበረ ኣብ ቅድሚ ጀሲካ ግን ምእዙዝ እዩ ነይሩ። ማሎ ምስቶም መሳርሕታ ምቅዳው ስለ ዝኣበየ እውን ምክንኻን ምምጋብ ይኹን ምርኢት ኦርካ ናይ ማሎ ንጀሲካ ሙሉእ ብሙሉእ ሓላፍነት ተዋሃባ። ሓደ እዋን ብኣሽሓት ዝቑጸሩ ሃወጽቲ ናይ ማሎን ጀሲካን ምርኢት ኦርካ ንምዕዛብ ኣብ ሄቨን ፓርክ ተኣኪቦም ኣለዉ። ህጻውንቲ፣ መንእሰያት ይኹን ሽማግለታት እቲ ምርኢት ክጅመር ነቲ ሄቨን ፓርክ ከቢቦም ብሃንቀውታ ይጽበዩ ኣለዉ። መራሒ መድረኽ እቲ ምርኢት ማሎን ጀሲካን ናይ ኦርካ ምርኢቶም ክጅምሩ እዮም ኢሉ ከብስር እንከሎ ኣብኡ ዝተኣከቡ ብኣሽሓት ዝቑጸሩ ሃወጽቲ ብጣቕዒት መሬት ዕንጽራር ገበርዋ። ጀሲካ ከም ወትሩ ብዓርሰ ምትእምማን ወጺኣ ቅድሚ ምርኢት ምጅማራ ንተመልከትቲ ፍሽኽታ ብምልጋስ ሰላምታኣ ሃበት። ንማሎ ምርኢት ክጅምር ምልክት ምስ ሃበቶ ተማእዚዙ ንሳ ዝኣዘዘቶ ብእትመርሖ ፍሉይ ቅዲ እናሓንበሰ ንተመልከትቲ ከዝናኒ ጀመረ። ኣብ ዙርያ እቲ ፓርክ ዘሎ መሐንበሲ ጋብላ ከቢቦም ንዘለዉ ዕዱማት ተመልከትቲ በቲ ንሱ ብፍጥነት ዝሕምብሶ ዝተፈጠረ ናይ ማይ ምውዝዋዝ እንትግጽቦም ብጣቕዒትን ሰሓቕን ይዘናግዑ ነበሩ። በቲ ገዚፍ ጭርኡ ማይ እናጨጉዐ እንትግጽቦም ድማ ድባብ እቲ ምርኢት ዝዓዘዘ እዩ ነይሩ። ኣብ ናይ መወዳእታ ክፍሊ እቲ ምርኢት ጀሲካ ናብ መሐንበሲ ጋብላ ኣትያ ምስ ማሎ ብፍሉይ ቅዲ ክትሕምብስ ጀመረት። ማሎ ንጀሲካ ካብ ዝጠለቐትሉ ብኽዱን ኣፉ ሓጊዙ ንላዕሊ ክትነጥርን ተገላቢጣ ዳግማይ ንውሽጢ ክትጥሕልን እናገበረ ነቲ ምርኢት ድምቀት ሃቦ። ድሕሪ እዚ ነይሩ እቲ ብጣቕዒትን ሰሓቕን ማዕሪጉ ዝነበረ ምርኢት ናብ ኣውያትን ብኽያትን ዝተቐየረ። ማሎ ካብ ዝጠሓለትሉ ኣውጺኡ ንላዕሊ ምስ ኣንጠራ፣ ሃንደበት መንቀሊኡ ብዘይተፈለጠ ናብቲ ማይ ክትሕምብስ እናተገበኣ፣ ክልተ መንጋግኡ ከፊቱ ኣብ ሽምጣ ንላዕሊ ነኺሱ ሓዛ። ፈለማ እቶም ተመልከትቲ ኣካል እቲ ምርኢት መሲሉ ተሰሚዕዎም ስለ ዝነበረ ኣይተደናገጹን። በላሕቲ ኣስናን ማሎ ንሰውነት ጀሲካ ክበስዑ ምስ ረኣዩ፣ ገዚፍ ኣፍ ማሎ ብደም ምስ ተለኸየን ግን ብድንጋጸ እቲ ምዕሩግ ምርኢት ናብ ኣውያትን ብኽያትን ተቐየረ። ምልክት ሓደጋ ተደዊሉ፣ ሰራሕተኛታት ምክልኻል ሓደጋ እውን እናተጓዩ መጺኦም ኣቓልቦ ማሎ ክጠውዩ ስራሕቲ ጀመሩ። ንሱ ዝምገቦም ዓሳታትን ካልእ ምግብታትን ናብቲ ጋብላ ደርበዩ። ማሎ ግን ንጀሲካ መሪጹ ካብ ኣፉ ከውጽኣ ኣይከኣለን። ዋላ እኳ ክልተ ሰራሕተኛታት ሓደጋ ናብቲ መሐንበሲ ጋብላ ክኣትዉ እንተፈተኑ፣ ማሎ ብቁጥዐ ክንቀሳቐስ ስለ ዝጀመረ ንህይወቶም ብምስጋእ ገዲፎማ ወጹ። እዚ ገዚፍ ማያዊ ኣካል ሃንደበት ናብ ኣረሜናዊ እንስሳ ኣብ ዝተቐየረሉ ሰዓት ጠጠው ክተብሎን ክትከላኸሎን ኣጸጋሚ እዩ። ኣብ ምርኢት ተዓዲሞም ዝነበሩ ሃወጽቲ ነዚ ሕሱም ትርኢት ምስ ተዓዘቡ፣ እግረይ ኣውጽእኒ ብህድማ ክራገጹ ጀመሩ። ጀሲካ ንደቓይቕ ኣብ ገዘፍቲ ኣፍ እቲ ኦርካ ተዓምጺጻ ጸንሐት። በላሕቲ ኣስናኑን ጥንካረ ምንጋግኡን ግን ክተምልጥ ዕድል ኣይሃብዋን። ማሎ ድሕሪ ደቓይቕ ካብቲ ብደም ጀሲካ ዝጠልቀየ ኣፉ ናብቲ ጋብላ ተፍኣ። ነገር ግን በላሕቲ ኣስናኑ ክሳብ ሳምቡኣ በሲዖም ኣትዮም፣ ኣዕጽምቲ ጎድና እውን ተሰባቢሩ ስለ ዝነበረ፣ ዝበጽሓ ጉድኣት ከቢድ እዩ ነይሩ። ዋላ እኳ ሰራሕተኛታት ሓደጋ ካብቲ መሐንበሲ ጋብላ ኣውጺኦም ክሕግዝዋ እንተፈተኑ፣ ጀሲካ ግን ብሕሱም ንክሲት ብህይወት ኣይጸንሐትን። በቲ ምሕረት ኣልቦ ምንጋጋ ማሎን በላሕቲ ኣስናኑን ካብ ሽምጣ ንላዕሊ ተሰባቢራ ነበረት። ኣብኡ እንከላ እውን በቲ ዝበጽሓ ከቢድ መጉዳእቲ ህይወታ ከም ዝሓለፈት ተኣወጀ። ኣብቲ ብጣቕዒትን ሰሓቕን ማዕሪጉ ዝነበረ ምርኢት ኦርካ፣ ብሃንደበት ዘይተገመተ መጥቃዕቲ ማሎ ምኽንያት ናብ ብኽያትን ኣውያትን ተቐየረ። ገሊአን ኣዴታት ኣዒንቲ ደቀን ሕማቕ ዓይኒ ከይርእያ እንትሽፍና፣ ገሊኦም ድማ ብድንጋጸ ዝብልዎን ዝገብርዎን ጠፊእዎም ፈዚዞም ጸንሑ። ጀሲካ ንኦርካ ዝነበራ ፍቕርን ሓልዮትን፣ ብፍላይ ኸዓ ምስ ማሎ ዝነበሮም ቅርበት ዝፈልጡ መሳርሕታን ሃወጽትን ብዝረኣይዎ ነገር ኣይኣመኑን። ብዙሓት እውን ብኸመይ ከምዚ ክፍጠር ክኢሉ ክብሉ መልሲ ዘይብሉ ሕቶ ይሓቱ ነበሩ። እቲ ዝምእዘዛን ብሕሉፍ ዝቐርባን ዝነበረ ማሎ፣ ብሃንደበት መንቀሊኡ ብዘይተፈለጠ ነፍሲ ሓብሓቢቱ ብጭካነ ኣጥፊእዋ። ድሕሪ እቲ ዘሕዝን ጭካነ ዝተመልኦ ፍጻመ፣ ሃቬን ማሪን ፓርክ ተዓጽዩ፣ ማሎ እውን ናብቲ ኣብ ዋሽንግተን ዲሲ ዝተመስረተ ሓዱሽ ፓርክ ተወሰደ። ኣብኡ እውን እንተኾነ ግን፣ ዕድመ ልክዑ ተዓጽዩ ከሕልፎን ምስ ሰባት ቀጥታዊ ርክብ ከይገብርን ተገይሩ ንዘመናት ይሓልፍ ኣሎ። ሰላም ክቡራት ተመልከትና፣ ሎሚ ሒዝናልኩም መጺና ዝነበርና መደብ ነዚ ይመስል ነይሩ። ንምክትታልኩም ኣዚና ኢና ነመስግን። ሰናይ ቀነ።